زم حواتي معري دمت خوننا الصوم يهم كبرتنا الصوم يهم كدان ليتنا خدوننا زم حواتي معري بيماننا مستقامنا نجلهم يا أكل سقاينا أقاطعمي ليبيا زي ما يتمالي خناتات تفترة خمزي لهم بحر طبيقهم قال وإرتراويان يرموا سلام نقول عمال العالم تركبوا حواتنا نحن حواتكم كاب ليبيانا انتينا هم لكم لينا نحن بليبيا زلنا حواتكم حساب حجز وردنا نرقف عن سقاين كأكل حج خا غزا بمتاو شوفونا يسقينا نلو خاو بتوسا خا غزاوتنا يقاصدالو دمص نخ تخوننا لكم عالم زلكم حواتنا سمع تكرنياهمكم كالوت قنقاتات دمص نخ تخوننا اتنا نلاو بمقصال كساب حجي دمصنا سمع زلو ወይ ከዓ دمصنا زحلفو تسامعنت نخركب ዝገብሩ ዘለው ሰባት ክልቲኦም ንሶም ከዓ ነሽነሽና በረከት አብርሃ تقدمي سلام تايب صحكم نختيهم قالوا تي تبارات كدايزي ايملكتكم اندي خوينو صخم كساب حجي طفي له دمص حزبكم تسمعي خالكم سلازي كلهم دمصكم تسمعوا لنا بخبروت نحاتت نمناكم زم حواتي معري دمت خوننا الصوم يهم كبرتنا الصوم يهم كدان ليتنا خدوننا زم حواتي معري بيماننا مستقامنا نجلهم صاوعيتنا سمعنا نصوعكم لنا موي بلنا بجهم زم دقي بجهم زم حواتي بجهم حدرهم حدر أملاخنا باهم ننبع لنا خلاص أبتحت زقا بير الصوم يهم وانانا الصوم يهم كبرتنا الصوم يهم معنا خدان ليتنا قالوا وحيزنا لهم مشتكا بدي أزان زرت بالوطن حمش قالوا وحيزة شار شيء رأسي واتي له أنا نبع علي كل التطنسات مسايا له أدوزة حدي سمع واتي معاكي بجهم سلازم أنسي سلازي أبصر ما زل ودي سلازي أبصر ما تقفع زل أقوالي قدن زولت كودي كون كلها حفشاوي بجهم زمدقي معري بجهم حدرهم حدر أملاخنا باهم ننبأ لنا من بعث ناسكم هم درزنا حبسرنا يا ريت زروا زين Okay, thank you, sister. Thank you, Abbas. كل المجرآت الصحية صارت من 2018 نص من 2018 أي شهادة صحية ضبطوها 2018 2019 تخيل ضبط كل من لا يقدم تليفونات تليفونها خذوا جميع واجهنا قدام شكر كاريوس ما قتلك أتوقعي سبتك سجم كاريوس تبقلك حتى فتري سدت عقله سجم تروكي لبولو مسحب العود بتدري بنبرح السمك مرري سب أب شجر اندحرالو بوليتيكا خسر حلو زي كونه تقوما يكون دقافا يكون أب جيزة سببا زولو سب كابتيت سببا توصومو كابت سببا مسوصة كل نجر بعلو خركو برليوي سلازي إحواتي زم حواتنا أب ليبيا زولو ولا أب إثيوبيا دلو شجراديوم بيناي مقدم نسوم زوصولو نعنتنا حاجة سلازد اليوم اتحاجز ما خمي عند حاجز كم زد اليوم بملئنا إيرتراوين حواتي تزاراري منا نزم حواتنا دمت نخون كونهم أنا بليس بلوك مالخو أحواتي زم حواتنا دقافا يكون تقاما يكون حفتها دقافا يكون كأوتلو تخيلة تقاما يكون كأوتلو تقاما يكون كأوكلو خلي حواها سلازي بوليتيكا مسرح دي كونه بسنك خمزي إلكا أشكا على الزربا قديف كا أبي موتن هيوتن زولو سب مدحانت راح يزور ليو بوليتيكا نختزارب ولو عيكونن بستفل على سب مخنات يوصا زي ناتو قدايو وانا أدحوننا يبلو نحرا لو خينم كلاتنا تحبابيرنا بيناي مقدو ندحونهم ترح
ቃልና እንዳሃብና ድምጽና ክንህብ ኣለና ኩልና ኣብ ሶሻል ሚድያ ተጠቀምቲ ብፍላይ ማለት እዩ እቶም ነዛ ዓይነት ብኸመይ መገዲ ዝወጽሉ ትፈልጡ ሰባት ከኣኒ በጀሆም ወጽኢኹም ቃልኩም ሃብኹም እንተ ፎርም ድምላእ ድዩ ኢንቪቴሽን ዲኹም ተውጽኡ ካልእ ድዩ ፕሊስ ተዛራሪብኩም ነዞም ኣሕዋትና ኣብ ሊብያ ሕማቕ ኣለዉ ይሕረዱን ካልእ ነገራት ስለዘሎ ፖለቲካ ገዲፍካ ሰብ ንሓደ ሰብ ህይወት ምድሓን ኩልና ንጓየ ኣብ ሊብያ ዘለዉ ኣሕዋትና ፕሊስ ንድሕኖም ኣብ ሊብያ ዘለዉ ወላ ኣብ ኢትዮጵያ ዘለዉ ሽግራት ድዮም በናይ መገዲ ንሶም ዝወጽሉ ንኣንትና ሓገዝ ስለ ዘድልዮም እቲ ሓገዝ ድማ ከመይ ዓይነት ሓገዝ ከም ዘድልዮም ብምልእና ኤርትራውያን ኣሕዋት ተዘራሪብና ነዞም ኣሕዋትና ድምፂ ንኹንኩኖም ኣነ ፕሊስ ብለኩም ኣለኹ ኣሕዋተይ እዞም ኣሕዋትና ደጋፋይ ይኹን ተቃዋማይ ይኹን ሓፍትኻ ደጋፋይ ኮንካ ኣወትሉ ትኽእለ ተቃዋማይ ኮንካ ኣወትሉ ተቃዋማይ ኮንካ ኣውኩሉ ይኽእል ይሓወኻ ስለዚ ፖለቲካ ምስራሕ ድኮነ ብሰንኪ ከምዚ ኢልካ ኣሽከዓላል ዘረባ ገዲፍካ ኣብ ሞትን ሂወትን ዘሎ ሰብ ምድሓን ጥራሕ እዩ ዘድልዮ ፖለቲካ ንክትዛረበሉ ኣይኮነን ብዝተፈላለየ ሰብ ምክንያት ይውፃእ እዚ ናቱ ጉዳይ እዩ ዋና ኣድሕኑና ይብሉ ንሕር ኣለዉ ኮይኖም ኩላትና ተሓባቢርና ብናይ መገዲ ንድሕኖም ጥራሕ ቃልና እንዳሃብና ድምፅና ክንህብ ኣለና ኩልና ኣብ ሶሻል ሚድያ ተጠቀምቲ ብፍላይ ማለት እዩ እቶም ነዛ ዓይነት ብኸመይ መገዲ ዝወፅሉ ትፈልጡ ሰባት ከኣኒ በጀሆም ወፂኹም ቃልኩም ሃብኹም እንተ ፎርም ድምላእ ድዩ ኢንቪቴሽን ዲኹም ተውጽኡ ካልእ ድዩ ፕሊስ ተዘራሪብኩም ነዞም ኣሕዋትና ኣብ ሊብያ ሕማቕ ኣለዉ ይሕረዱን ካልእ ነገራት ስለዘሎ ፖለቲካ ገዲፍካ ሰብ ንሓደ ሰብ ህይወት ምድሓን ኩልና ንጓየ ኣብ ሊብያ ዘለዉ ኣሕዋትና ፕሊስ ንድሕኖም TikTok عليكم فيديو بوست لو تبي رحلة مليساتي ليبيا ناتي فور يو بيج مليون تاني لما حد تردانا لا أخوان ما دخل لكم على تيك توك حديثات أحواتنا مزنونا كنت قبلها عمت كنسنهم like it's not fair بتعبت أحواتنا لونا بجاهم نات داري نزوات هزمين متايخت just please stop it guys it's enough like you have done everything you have killed a lot of people lost like isn't it enough like what are you guys expecting us to do they have done everything they could and like to kill them like that is not fair at least they're trying no I'm sorry just please stop killing our people in Libya please just leave us alone guys we just want to have freedom in it it's not fair I'm just sorry يأكل سقاينا يأكل وصنتك أبلع لحسبنا سلام እስከ ኣብዚኣ ንእሽተይ ወስክብል እዛ ኩነታትና ይዞም ኣሕዋትና ኣብ ሊብያ ኣጋጢሙ ዘሎ እጂ ኣነ እንታይ ክብል ደልየ መሲልኩም ኣሕዋት እጂ ንርበሽ ኣለና ኒና ንብፅበፅ ኣለና በዞም ስነ ጥበባውያን ባህልቲ እዞም ኣሕዋትና ድምፂ ንኩሎም ኣሕዋት እንታይ መሲልኩም ንሕና ዓመት ደኺምና በቃ ድምፂ ምዃንስ ደኺምና ሕጂ እቲ ቀንዲ ጉዳይ እቲ ስርዓት ክሳብ ዝኾነ ነቲ ስርዓት ዘይነኣሊ ከምዚ ድምፂ ንኩልና ትብሉ ዘለኹም ቶም ስነ ጥበባውያን ንምንታይ ንህዝብኹም ከድምፂ ዶ ይትኾኑ ንምንታይ እቲ ሱር በቂሉ ዘሎ ንዕኡ ክንኣለ ዘይንኽእል ምክንያት እንታይ ኣምሰሉ ከምዛ ተሓዝኑ ተመሲልኩም ሕጂ ኣብ ሊብያ ዘለዉ ኣሕዋትና ድምፂ ንኹኖም ሓሰውቲ ኢኹም ንሶም ሓሰውቲ ኢኹም ሓልየት እንተለኩም እዚ ህዝቢ ዝፋሕፋሕ ዝብል ዘሎ ሓታት ዘይብሉ ዘሎ ዝኸውን ዘሎ እቲ ብዓዲ ዘሎ ስርዓት እዩ ሓንቲ ገረብ ኣብ ገዛኻ ከይትበቁል ተደሊኻያ ካብ ሱርያ ኢኻ ተኣልያ ክትበቁል ተደሊኻ ካብ ፍርቃ ኢኻ ትቆርፃ ትቐንዲ ትሰግም ክሳብ መዓስ ኢና ሓናስ ክሳብ መዓስ ኢና ዓመት ሰለማዊ ሰልፊ ክንወፅእ ክሳብ መዓስ ኢና ብዝኾነ ኣሕዋትና ኣብ ሊብያ ዘለኹም መዋፅኦ ፍጠረልኩም
እቶም ስነ ጥበባውያን ግን ኣምሰሉ ኢለኩም ኣለኹ ኩልኩም ኣምሰሉታት እዮም ሰብ ኣብ ድላይ ይኸኣምን ንኽእል እዩ ዋላ እውን ኣብ እምኒ ክሳብ ተኣምኒ ናብ ካልእ ዘይደርበያ ሰብ ድላይ ፖለቲካዊ መርገፂ ክህልዎ ይኽእል እዩ ክሳብ ኣብ ናጽነት ናይ ካልኦት ሰባት ዘይኣተወ ኣብ ጉዳይ ሽግር ሕብረተሰቡ ግን ኣብ ሓደ ክመጽእ ኣለዎ ኤርትራዊ ኣብ ሽግር ኣሕዋቱ ብምጉያ እዩ ዝፍለጥ እንሆ ድማ ሕጂ ኣሕዋትና ኣብ ሽግር ይርከቡ ኣለዉ ስቃይ ሓወይ ሓፍተይ ቤተሰበይ ወዲ ሃገረይ ደይስምዓ እንተኮይኑ ኣነ ሰብ ኣይኮንኩ ኣውያት ህፃውንቲ ስቅያት ኣሕዋትና ይዳየና ኣሎ እሞ ኣቤት ንበሉ ኣብዚ ሕማቕ እዋን ካብዛ ምድረ ገሃነም ዝኾነት ሊብያ ይሕዋትና ነር ኩላትና ድምፂ ብምዃን ህዝባዊ ግዴታናን ሕልናዊ ግቡእናን እሞ ግቡእና ንፈጽም ኩሉ ሰብኣውነት ዝስምዖ ህይወት ንጹሃት ዜጋታት ንምድሓን ኢደ ኢድካ ይበል ኩልና ኤርትራውያን ብፍላይ ከዓ እቶም ምሁራት ኤርትራውያን ኣብ መላእ ዓለም ትርከቡ በዚ ኣብ ሶሻል ሚድያ ተዘርጊሑ ዘሎ ኣድራሻታት ንማሕበረሰብ ዓለም ድምፂ ሃቡ መንእሰይ ይጠፍእ ኣሎ ንሕና እውን ነቶም ኣብ ሊብያ ዘሎ ኣሕዋትና ድሃይ ክንገብረሎም ናይ ኩላትና ሓላፍነት በጃኻ እዛ ቪድዮ ትሕለፋ ኣብ ሊብያ ዘለዉ ዕሩኽትና ኣሕዋትና መሓዙትና ስድራ ቤትና ቤተሰብና ደቂ ዓድና ይሞት ኣለዉ ሓገዝና ይደልዩ ኣለዉ ድምፂ ናትና ይደልዩ ኣለዉ ሰላም ሰላም እስከ ኣብዚኣ ንእሽተይ ወስ ክብል እዛ ኩነታት ናይዞም ኣሕዋትና ኣብ ሊብያ ኣጋጢሙ ዘሎ ሕጂ ኣነ እንታይ ክብል ደልየ መሲልኩም ኣሕዋት ሕጂ ንርበሽ ኣለና እንዲና ንብፅበፅ ኣለና በዞም ስነ ጥበባውያን ባህልቲ ነዞም ኣሕዋትና ድምፂ ንኩሎም ኣሕዋት እንታይ መሲልኩም ንሕና ዓመት ደኺምና በቃ ድምፂ ምዃንስ ደኺምና ሕጂ እቲ ቀንዲ ጉዳይ እቲ ስርዓት ክሳብ ዝኾነ ነቲ ስርዓት ዘይነኣሊ ከምዚኣ ድምፂ ንኩልና ትብሉ ዘለኹም ቶም ስነ ጥበባውያን ንምንታይ ንህዝብኩም ከድምፂ ዶ ይትኾኑ ንምንታይ እቲ ሱር በቂሉ ዘሎ ንዕኡ ክንኣለ ዘይንኽእል ምክንያት እንታይ ኣምሰሉ ከምዛ ተሓዝኑ ተመሲልኩም ሕጂ ኣብ ሊብያ ዘለዉ ኣሕዋትና ድምፂ ንኹኖም ሓሰውቲ ኢኹም ንሶም ሓሰውቲ ኢኹም ሓሬት እንተለኩም እዚ ህዝቢ እዚ ፋሕፋሕ ዝብል ዘሎ ሓታት ዘይብሉ ዘሎ ዝኸውን ዘሎ በቲ ዓዲ ዘሎ ስርዓት እዩ ሓንቲ ገረብ ኣብ ገዛኻ ከይትበቁል ተደሊኻያ ካብ ሱርያ ኢኻ ተኣልያ ክትበቁል ተደሊኻ ካብ ፍርቃ ኢኻ ትቆርፃ ትቐንዲ ትሰግም ክሳብ መዓስ ኢና ሓናስ ክሳብ መዓስ ኢና ዓመት ሰላማዊ ሰልፊ ክንወፅእ ክሳብ መዓስ ኢና ብዝኾነ ቶም ኣሕዋትና ኣብ ሊብያ ዘለኹም መዋፅኦ ፍጠረልኩም እቶም ስነ ጥበባውያን ግን ኣምሰሉ ኢለኩም ኣለኹ ኩልኩም ኣምሰሉታት እዮም መንግስቲ ኤርትራ ኣብ ሊብያ ከም ዝሳቆ ዘሎ ህዝቢ ከም ዘቆትሎም ዘሎ ይፈልጥ ኣይፈልጥ ኤርትራውያን ጥራሕ ምስሉ ዘሎ እስከዛ ነገርን ኤርትራውያን ጥራሕ እዮም ተጓሩ ኸ ኣብ ሊብያ ዘሎ ተጓሩ ኸ እያ ነገረኒ ተጓሩ ኣወልትከ ኣወዳትከ እዚኦም ታይም ወይ ሓሳብ ኩሎም ተጓሩ እዮም ብሙሎም ደቃሉ ناتي باغراوند إيش يكبوكني أنا نليبيا 2017 يعني ورحمشته عامة شد شورحنا أو كم تقول سب كرتة زبرو كرتة تيله بحري سلت أنا كوينات كوينو عقلي متسابني مشروعات رئيسي ناب تونيزيا بحر غوربيت هاجر ليبيا مالتي أفريقيا سجروا بقرنا خيدنا تونيزيا أتيون أو كرتة تيله تأمي تدربي وديقة كاب تونيزيا خان يوروب أمتو من قد خرك بايك أكون عقلي تسابني بحشوت ملعفتين يكونه ببحر فتين يكونه حنت مرات نبرتين ناب ليبيا من لاسه قال أي جزير ناب ليبيا تميلسه سب كاب سيول ناب سيول يملسني لمن تعتلكم من دين بقى تسفى تزدلي خبو صحيح تزدلي خقدر يزبل تسفان حيل سلازنبرني قلت جزير بحر فتينه تميلسه بتعم زفكرهم فوتو معروض هيد ما بحر تريفهم انا عدل جير اكتشن اسران وحشوم وانت الى حدا مالتي نتيلاناتي تسفى كي تورص جناون حجي بتسفى يزخيدلو زغون يكون سب بتسفى يزخيدلو بقى نعيمون فلاي قدامي عالم تسويت قدامي عالم زلكم قرق انسابرو يقوم حتى سلام نعخا سلام نعخ سبل اي تقربلو ابرت تسائلو አጋጣሚ ኣብ ሊብያ እዚ ናይ ትማሊ ኩነታት ተፈጥረ ከም ኢሎም ኣብ ባሕሪ ጠሊቆም ገለ ኤርትራውያን ነይሮም ነፈርቲ ትማሊ ናይ መን ከም ዝኾና ተፈልጣን ነፈርቲ ወቂዐን ኣብቲ ማዓስከር ናይቶም ስደተኛታት ቁልሉ ዝነበሩ ኣብኡ ከዓ መይቶም ኤርትራውያን ሶማላውያን ኢትዮጵያውያን ነይሮም ገለ ተባሂሉ እንታይ ክገብሩ ከይዶም እዚኦም መንእሰያት ነው ንሳቶም ጥራይ ኣይኮኑ እዚኦም ምናልባት ውሕዳት እዮም በሽሓት እዮም ከይዶም عصرتها شحاتنا نزار